سلام كمي علخن اب تيك توك كو بوستي لي نيره سو اب زخاني دقيمه كستاي قبر اللوخ مالتيو اب بزح مولو ايكونن اب انتايل بحال دولو اب تيك توك دولو حصر دبلم مخاب سئل سلازخونه اب زغن بنتايل بحال كريكني لي ስለዝኾነ ሕጂ ሓደ ብሓደ እዚ ናይ ኮርያ ብራንድ ዝኾነ ኩሉ ሓደ ዓይነት ብራንድ እዩ ናቱ ንዓይ ስለ ዝጠቐመኒ ንዓኽን ከዓኒ ክጠቕመክን ኢለ ሕጂ ናይ ንግሆ ናይ ምሸት ናይ ምስ ናይ ሓዊሰ ገብሮ ክነግረክን ሓደ ብሓደ ተኸታተላኒ ባር ሕጂ ብናይ ንግሆ ክጅምረልክን ንግሆ ኩሉ ትገብርኦ ማለት እዩ እዚ ኩሉ ናይ ኣንዋ እዩ ንግሆ ትስኣ ከለኽን መጀመርታ በዚኣ ትሕፀባ እዚኣ ምሕፀቢት እያ ከምዚ ናይ ስክራፕ ነገር ዓይነት ኣለዋ ግን ፅብቕቲ እያ በዚኣ ትሕፀባ እዚኣ ድሓር ቱነር ትገብራሉ እዚ ናይ ራይስ ኣለክን ፅብቕቲ እያ እዚኣ ናይ ራይስ ኣለክን ድሕር ነዚኣ ደይረኸብክናኻ ናይ እዚኣ ውን ኣላ ሓደ ዓይነት እየን ግን እዚኣ ትፅብቕ ቱነር ትገብራ ማለት እዩ እዚኣ ቱነር እያ ምስኣ ኦኬ ድሓር እዚኣ ናይ ሲናማይድ 10 ፕላስ ደላብ እዚኣ ትሪኦ ድሕር ኣለኽን እዚኣ ትገብራ እዚ ቁርተይ ክስታይ ኩል ምስ በለልክን ድሮቕ ምስ በለልክን ከዓኒ እዚኣ ሴሪም ትገብራላ ኩሉ ናቱ እዩ ሓደ ዓይነት እዩ እዚ ናይ ንግሆ የደርየክን ዘለኹ ድሓር ሽዑኡ ምስ ዝኹሉ ጌርክን ምስ ወዳእኽን እዚኣ ምስ ተሓፀብክን ቶነር ምስ ገበርክን እዚኣ ናይ ስነማይ ምስ ገበርክና እዚኣ ሴሪም ምስ ገበርክና እዚ ናይ ራይስ ሞኒስተራይዘር ናይ ራይስ እዩ እዚኣ ፅብቕቲ እያ ናይዚ ብራንድ ውን ተደሊኽና ኣሎ ግን እዚኣ ትፅብቕ ናይ እዚኣ ተሰሚዓትኒ እዚአን ምስ ገበርክን ደገ ክትወፃ ከለኽን ከዓኒ ፀሓይ ከይኮነክን ምእንታን ሳንክሬም ትገብራ ማለት እዩ ሕጂ እዚአን ናይ ንግሆ እየን ብሙለን እዚአን ናይ ንግሆ ምስ ገበርክን ድሓር ክትሕፀብ ምሸት ክትሕፀባ ከለኽን ከዓኒ እዚኣ ውፂኽን ምክንያቱ እዚኣ ናይ ፀሓይ ስለ ዝኾነት እዚኣ ትገድፋኣ እዚኣ እዚ ኩሉ ምስ ገበርክን ኩሉ እዚ በብሓደ ምስ ገበርክን ቅድሚያ ምናልባት ሜክኣፕ ገለመለ ድሕር ትገብራ ኣለኹን ድሕር ጌርክን ማለት እዩ ሜክኣፕ ድሕር ጌርክን ነቲ ሜክኣፕ ክን ከፅርየልክን ሞር ከፅርየልክን እዚኣ ኦይሊ እዚ ናይ ኦይል ነገር እዩ ኦይል ነገር እዩ ግን ነዚ ሜክኣፕ ክን የፅርየልክን እዩ ማለት እዩ የፅርየልክን ሓንሳብ ክደርዙ ነቲ ሜክኣፕ የፅርየልክን ድሓር በዚ ምስ ሓፀብክኖ ሽዑ በዚኣ ትሓፅባ ማለት እዩ ምሸት ሽዑ እዚአን ብምለን ቱነር ትገብራ ኩሉ እዚ ምስ ገበርክን ብምሉእ እዚኣ ትገብራ እዚኣ ኸዓኒ ናይ ዳርክ ስፖን ኮሬክተር እያ ነዚ ፀሊም ዘሎ ኩሉ ነገር ነቲ ብሓፈሻ ነቲ ማዳኸ ነልግስ ስለ ዝኾና ንኸምኡ ስለ ንገብሮ ደልና እዚኣ ኸዓኒ ነቲ ፀሊም ዘሎ ተልግሰልክን እዚኣ ኸዓኒ ምስኣ ትገብራ ማለት እዩ ናይ ምሸት እዚአን ትገብራ ማለት እዩ እዚኣ ይኽን ጥራይ ክስታይ ትገብራላ ትውስኻላ ናይ ምሸት ናይ እዚኣን ትውስኻላ ናይ ምሸት ምክንያቱ ዝኾነ ድወዓልናዮ ቅብኣት ገልመለ ከይህልዎ እዚኣ ተፅርየልና ኣፅርያ ተብሎ ፅቡቕ ድሕሪኡ እዚኣ ንገብር
ድሕሪ እንዳበልክን ናይ ምሸት እዚአን ትገብራ ናይ ንጉ ኻኒ እዚኣ ውፅኢኽን ቅብኣት ተለክን በዚ ጌርክን ትሓፅቦ ቅብኣት ተዘይብልክን ከዓኒ ትገድፎ እዚአንካ ናይ ቀትሪ ትገብሮ ማለት እዩ ሞር ተረዲእክን ክኸውን ተስፋ ገብር ንዓይ ስለ ዝጠቐመኒ እየ እዚ እንታይ ድበሃል ገይረ ድነግረክ እንደለኹ ፀገምካ አይብሉን ወላ ሓንቲ ደሸግር ነገር ስለ ዘይብሉ ፅቡቕ እዩ ስለ ዝኾነ ናይ ኮርያ ፕሮዳክት ከዓኒ መብዛሕትኡ ግዜ ፅቡቕ እዩ ይብልዎ ኢልና ፈቲናዮ ስለ ዝፈተምኮ ከዓኒ ፈትየዮ ሰው ንዓኽ ንነግረክን ኣለኹ ከምዚኣ ጌርክን ግበራ ዝኾነ ርእቶ ወይ ዝኾነ እንታይ ልበሃል ተለክን ነገራኒ እዚኣ ትመስል ከም ኣኽብለክን ኢለ ኣብ ቲክቶክ ገይረዮ ነይረ ሰብ ብዙሕ ሰብ ክርድኦ ስለ ዘይክእል ሙሉእ ቪድዮ ከዓ ኣይኮነን ስእሊ ጥራይ ፖስት ኢለ ነይረ ኣብዚ ግን ሙሉእ ቪድዮ ገይረልክን ኣለኹ ማለት እዩ ሕንጂ እዚኣ ቶነርያ ግን እዚኣ ትሕሸክን እዚኣ ናይ ራይስ ማለት እዩ እዚኣ ትሕሸክን ዝተረፈ ቴንክዩ ብጣዕሚ እየ ደመስግን ሰብስክራይብ ግበራ ኮመንት ተለክን ኮመንት ፀሓፋ ሸርካ ግበሮ ንኻልኦት ሕግዝ እዩ ንኻልኦት ውን ሞር እንታይ ልበሃል ክበፅሕ ፅቡቕ እዩ ንዓና ጠቒምና ንኻልኦት ክጠቕሞም ከዓ ፅቡቕ እዩ ብዝኾነ እዚኣ ክብለክን እየ ደልየ ቴንክዩ ይቕኒየለይ ባይ